ኣብ ኩሉ ኩርናዓት ሃገርና ተዋዲደን ዝርከባ ትካላት ጥዕና ዜጋታት ኣብ ቀረብኦም ተጠቀምቲ ንክኾኑን ንቕሓት ሕብረተሰብ ኣብ ምብራኽን ዓቢ ተራ እየን ዝጻወታ ዘለዋ። ኣብ ኮማዊ ሆስፒታላት ዕዳጋ ሓሙስን ቪላጆን ተማሊኡ ዘሎ ኣገልግሎታት ድማ ናይዚ መቐጸልታ እዩ። ብዛዕባ እዚ ናዝሬት በይን ዘዳለወቶ ጸብጻብ ኤልሳ ተስፋማርያም ከተቕርቦ እያ። ኣብ ኮማዊ ሆስፒታል ዕዳጋ ሓሙስን ቪላጆን ዝተማልአ ሕክምናዊ ኣገልግሎት ይረኽቡ ከም ዘለዉ ተገልገልቲ ገሊጾም። ኮማዊ ሆስፒታል ቪላጆ ግቡእ ስርሑ ጀሚሩ እኳ እንተጸንሐ፣ ኣገልግሎት መውሉዳን ከም ዘይነበሮ ዝጠቐሱ እቶም ተገልገልቲ፣ ኣብዚ እዋን እዚ ግን ሙሉእ ናይ መውሉዳን ኣገልግሎት ክህብ ብምጅማሩ ዝተማልአ ኣገልግሎት ተሂቦም ከም ዘለዉ፣ ሆስፒታል ዕዳጋ ሓሙስ እውን በብእዋኑ ብዘተኣታትዎ ዘሎ መሳርሒታት ዝምስገን ኣገልግሎት ይህብ ምህላዉ ኣብሪሆም። ኣብ ኮማዊ ሆስፒታል ዕዳጋ ሓሙስ ዝተገላገለት ወይዘሮ ፍየሪ ክፍላይ ንኤሪና ኣብ ዝሃበቶ ሓበሬታ፣ ኮማዊ ሆስፒታል ዕዳጋ ሓሙስ ኣገልግሎት መውልዳን ብምጅማሩ ሓጎስ ከም ዝስምዓ ጠቒሳ፣ ሚኒስትሪ ጥዕና ህዝቢ በብከባቢኡ ጥዕናዊ ኣገልግሎት ንክረክብ ንዝገብሮ ዘሎ ጻዕሪ መጒሳ። ተገልገልቲ ኮማዊ ሆስፒታል ቪላጆ ወይዘሮ ፍርቱና ሃብተኣብ፣ ወይዘሮ ሙኒራ መሓመድን ወይዘሮ ቦይልል ወልደሚካኤልን ድማ ኣብ ከባቢአን ከምዚ ዝበለ ኣገልግሎት ምርካበን ንውጽኢታውነት ዝካየድ ዘሎ ጻዕሪ ምዃኑ ብምምልካት፣ ኩለን ኣዴታት ብግቡእ ክግልገላሉ ተላብየን። ሜዲካል ዳይረክተር ኮማዊ ሆስፒታል ቪላጆ ዶክተር ጽገሬዳ መሓሪ ብወገና፣ እቲ ሆስፒታል ኣገልግሎት መውልዳን ምጅማሩ ንኣዴታት መስተርሆት ከም ዝፈጠረለን ጠቒሳ፣ ኣገልግሎት ፊዚዮቴራፒ፣ ወለንታዊ መርመራ ደም፣ መርመራ ቲቢን ሜላ ፍወሳ ዶትስን ኣብ ሓጺር ግዜ ንምትእትታው ኣብ ምድላዋት ከም ዝርከቡ ሓቢራ። ሓላፊት ኮማዊ ሆስፒታል ዕዳጋ ሓሙስ ሲስተር እልልታ ኣብርሃ ብወገና፣ እቲ ሆስፒታል ብዘይካቲ ንህዝቢ ፈጢርዎ ዘሎ እፎይታ፣ ኣብተን ካልኦት ሆስፒታላት ንዝነበረ ጻዕቂ እውን ዘቃልል ምዃኑ ኣብሪሃ። ህዝቢ ገንዘቡን ጉልበቱን ኣወሃሂዱ ጸገማቱ ንምፍታሕ ዘካየዶ ንጥፈታት መርኣያ ናይቲ ንልምዓት ዘለዎ ቅሩብነትን ውህደትን እዩ። ከም ኣካል ናይዚ ኣብ ንኡስ ዞባ ዓዲ ተከሌዛን ነበርቲ ደቂ ገብሩን ዋራን ናብ ዓዶም ዘእቱ ሓድሽ ጽርግያ ይሰርሑ ኣለዉ። ብዛዕባ እዚ ወኪል ኤሪና ኣብ ዞባ ዓንሰባ መሓሪ በላይ ንዘዳለዎ ጸብጻብ ፍሮይን ፍጹም ከተቕርቦ እያ። ናብ ዓዶም ዘእቱ ጥጡሕ ጽርግያ ብዘይምህላው ክሽገሩ ምጽንሖም ዝገልጹ ነበርቲ ደቂ ገብሩን ዋራን ንኡስ ዞባ ተከሌዛን፣ ገንዘቦምን ጉልበቶምን ኣወሃሂዶም ከበድቲ ማሽነሪ ብምውፋር ሓድሽ ጽርግያ ይሰርሑ ኣለዉ። መስመር ዓተከሌዛን ደቂ ገብሩን ዋራን ንልዑል ምትሕግጋዝ ኣብ ከተማን ወጻእን ዝነብሩ ተወለድቲ ዘጉልሕ ምዃኑ ዝገለጹ እቶም ነበርቲ፣ ዝስራሕ ዘሎ ጽርግያ ምዕባለ እቲ ከባቢ ብሓፈሻ፣ ኣብ ተጠቃምነት ማሕበራዊ ኣገልግሎትን ንግድን ድማ ብፍላይ ልዑል እጃም ከም ዘለዎ ብምግላጽ፣ ህዝቢ ብወኒ የሰላስሎ ከም ዘሎ ሓቢሮም። ካብ ቅድም ካብ ማካይን ንጽውዕ፣ ሕጂስ ኣይገብሩልናን እዮም። ዋላ መንእሰያት ኣሲእና ንሕክምና፣ ሕክምና ቀረባ ስለ ዘይብልና መንእሰያት ኣሲእና ኣንጠልጢልና ንኸይድ፣ ጼርና ንኸይድ። ሕጂ ኣብ ቀረባ ከምዚ ክኸውን ከሎ ግን ሕጂ ዋላ ሓራስና ተመጸት ካብ ዓተከሌዛን ኣላ ሚኒባስ ጠሊብና ክነምጽእ ንኽእል ኢና። ንሕና ግን ወቲ ቅድም ናይ ብሓቂ በዛ ጽርግያ ስክፍታታት ነይሩና። ሕጂ ግን ጽቡቕ ርኢና። ብፍላይ ከምዚ ዝበሃል ዘሎ ዓቕሚ እንተተረኺቡ፣ ምሩጽ ሓመድ ተገይርዎ፣ እንተ ውሕጅ ደይብርጎጎ ኮይኑሲ ብሓቂ ጽቡቕ። ካብ ኮሚቴ ልምዓት ደቂ ገብሩን ዋራን ኣቶ ሃብታይ ተስፋዝግን ወይዘሮ ሻሹ ገደን ዝዓበየ ጸገም ህዝቢ ክልቲኡ ዓድታት ጽርግያ ምንባሩ ብምብራህ፣ ንመስርሕ እቲ ጽርግያ ልዕሊ 1 ሚልዮን ናቕፋ ከም እተዋጸ ኣብሪሆም። ናይ እቲ ውሕጅ ክብሕጉጎ ዝኽእል ማፋታትን ቢንቶን ኣሎ። ስለዚ ከም ሓቂ ክትሪኦ ከለኻ፣ ዝያዳ እቲ ህዝቢ ተሓባቢሩ ከምዚ ካብ ፈተነ፣ ኣብ መወዳእታ እንተ ደኣ ህዝቢ ዝሳተፎ ኮይኑ ምዕዋቱ ኣይክተርፎን እዩ። ርዱእ እዚ ተሪፍና ዘሎ ከም ንዕወት በዓልቲ ሙሉእ ተስፋ እየ። ሕርሲ ተታሒዛ እንተ ደኣ ማኪና ዘይትረኽበላ ኮይንካ፣ ሓንቲ ሓራስ ሕሙም እንተ ደኣ ሕክምና ከተብጽሓሉ ትኽእል ማኪና ዘይትረክብ ኮይንካ፣ መጓዓዝያ እቲ ዝዓበየ ኣብ ዓለም ሓደ ካብቶም ማሕበራዊ ኣገልግሎታት ጽርግያ እዩ። ብሰንኪ ዘይምህላው ጽርግያ ኣባይትና ክንሃንጽን መሬትና ከነልምዕን ክኸብደና ጸኒሑ ዝበሉ ኣቶ ግርማይ ኣስፍሃን ኣቶ ግርማይ ግደን፣ ምስራሕ ናይቲ ጽርግያ ኣብ ልምዓት ናይቲ ከባቢ ሓድሽ ምዕራፍ ከፊቱ ከም ዘሎ ጠቒሶም፣ ነቲ ጽርግያ ኣብ ምዕቃብን ምክንኻንን ህዝቢ ሓላፍነቱ ወሲዱ ክነጥፍ ምዃኑ ነጺሮም። ዝኾነ ፍርያትና እውን ከይተባላሸው ኣብ ከተማ ክበጽሓልና ስለ ዝኽእል፣ ብሓቂ ንሕና ሕጉሳት ኢና እዚ ጽርግያ እዚ ክስርሓልና። ሕጂ እውን ነቶም ደቂ ከተማ ዝገብርዎ ግቡኦም ገይሮም እዮም። እቲ ተሪፉ ዘሎ ናይዚ ገጠር ህዝቢ እዩ። ቢንቶ ምስራሕ ድዩ፣ እቲ ካናለ ምጽራይ ድዩ፣ መንደቕ ምንዳቕ ድዩ፣ ንዓና ስለ ዝምልከት ብዕቱብ ሒዝና ኣብ መፈጸምትኡ ከነብጽሖ ኢና። ነቲ ስራሕ ዝከታተል ዘሎ ኢንጂነር በረኸት ምሕረትኣብ ኣብ ዝሃቦ ሓበሬታ ድማ፣ እቲ 7 ኪሎ ሜተር ንውሓትን 12 ሜትሮ ጎንን ዘለዎ ጽርግያ ንነዊሕ ብዝጠመተ ቅዲ ተሓንጺጹ ይትግበር ከም ዘሎ ብምብራህ፣ ክልተ ተነጸፍቲ ቢንቶታት ክስርሓሉ ምዃኑ ገሊጹ። ብምኽንያት 20 ሰነ መዓልቲ ሰማእታት ኤርትራ፣ ኣባላት ምምሕዳር ንኡስ ዞባ ድባርዋ፣ ጨንፈር ሚኒስትሪ ሕርሻ፣ ቤት ፍርዲ፣ ሚኒስትሪ ዕዮን ሰብኣዊ ድሕነትን ኣገልግሎት ህዝባዊ መጓዓዝያን ኣብ ቀጽሪ መቓብር ሓርበኛታት ከተማ ድባርዋ ምኹስኳስ ገረብ ስዉእ ዘጠቓልል ማእቶታዊ ንጥፈታት ኣካይዶም። ተሳተፍቲ ንኤሪና ኣብ ዝሃብዎ ሓበሬታ፣ ሰማእታትና ልብና እዩ ሰፈሮም ድሕሪ ምባል፣ ሕድሪ ሰማእታት ብምጽናዕ ኣብ ምክልኻልን ምህናጽ ሃገርን ተርኦም ከም ዘዕዝዙ ኣረጋጊጾም። እቲ ብምኽንያት 20 ሰነ ተጀሚሩ ዘሎ ማእቶት ቀጻሊ ምዃኑ ካብ ቤት ጽሕፈት ምምሕዳር ንኡስ ዞባ ድባርዋ ዝረኸብናዮ ሓበሬታ ኣመልኪቱ። ብዝተፈላለየ ምኽንያታት ወለዶም ስኢኖም ኣብ ዝተፈላለየ መእለዪ ዘኽታማት ዝርከቡ ዜጋታት ምእላይን ምሕብሓብን ውሽጣዊ ዕግበት ዝፈጥር ኣካል ምፍጻም ሕድሪ ሰማእታት ምዃኑ ኣብ ሓውሲ ከተማ ሕምብርቲ ንዝእለዩ ዘለዉ ዘኽታማት ዝበጽሑ ተምሃሮ ካልኣይ ደረጃ ቤት ትምህርቲ ማይ ነፍሒ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣብ ቅንያት 20 ሰነ ዓመታዊ ኣብቲ ንኡስ ዞባ ንዝርከባ ስድራ ቤት ስዉኣት ናይ ምብጻሕን ምሕጋዝን ንጥፈታት ከም ዘካየዱ ጠቒሶም፣ ሎሚ ዓመት ከም መቐጸልትኡ ኣብ ኮማዊ መዕበዪ ዘኽታማት ሕምብርቲ ንዝርከቡ ቆልዑ ንምብጻሕ ከም ዝመደቡ ሓቢሮም። እዚ ብተምሃሮ 11 ክፍሊ ዝተወስደ ተበግሶ፣ ንመንእሰያትና ሕድሪ ሰማእታት ተሰኪሞም ንዘሰላስልዎ ዘለዉ ሓላፍነታዊ ስራሕ ዘነጽር ምዃኑ ዝገለጸ ኣመሓዳሪ ሓውሲ ከተማ ሕምብርቲ ኣቶ ተስፋማርያም መብራህቱ፣ እቶም ዘኽታማት ብሚኒስትሪ ዕዮን ሰብኣዊ ድሕነትን ግቡእ ኣተኣላልያ ዝግበረሎም እኳ እንተኾነ፣ እዚ ብተምሃሮ ካልኣይ ደረጃ ማይ ነፍሒ ዝተወስደ ተበግሶ፣ ክንዮቲ ኣብቶም ተምሃሮ ዝፈጥሮ ዕግበት ንፍናን ናይቶም ዘኽታማት ዘበርኽ ምዃኑ ኣብሪሁ። ርእሰ መምህር ናይታ ቤት ትምህርቲ መምህር የማነ ዓንደወርቅን ሓላፊ ሃማማተኤ ኣብቲ ንኡስ ዞባ መንእሰይ ይከኣሎ ሃብተን ድማ፣ ንዘኽታማት እተርእዮ ፍቕርን ሓልዮትን ኣብ ምህናጽ ብሩህ መጻኢኦም ልዑል ተራ ስለ ዘለዎ፣ ተምሃሮ 11 ክፍሊ ካልኣይ ደረጃ ቤት ትምህርቲ ማይ ነፍሒ ናብ ሳዋ ቅድሚ ምብጋሶም፣ ንመዘናግዕን መፋነውን ከውዕልዎ ንዝሓሰብዎ ገንዘብ ኣብ ከምዚ ዝበለ ቅዱስ ዕላማ ምውዓሎም ሞጊሶም። እቶም ተምሃሮ ነቶም ዘኽታማት ንዘዳለውዎ ህያብ ድሕሪ ምርካብ፣ ኣብቲ ቀጽሪ ንዝርከብ ኣግራብ ኮስኪሶምን ማይ ኣስትዮምን። ነበርቲ ምምሕዳር ከባቢ ኢንገል ንኡስ ዞባ ገልዓሎ፣ ካብ ወደባዊት ከተማ ባጽዕ ናብ ዓዶም ስሩዕ መስመር መጓዓዝያ ባሕሪ ክህሉ ንምዕባለ እቲ ከባቢ ወሳኒ ስለ ዝኾነ፣ ዝምልከቶ ኣካል ቆላሕታ ክገብረሉ ጸዊዖም። እቶም ነበርቲ ንኤሪና ኣብ ዝሃብዎ ሓበሬታ፣ ብዝረኽብዎ ዘለዉ መሰረታዊ ማሕበራዊ ኣገልግሎት ኣብ መነባብሮኦም መሰረታዊ ለውጢ ይምዝገብ ከም ዘሎ ብምጥቃስ፣ መዓልታዊ ንጥፈታቶም ምስ ከተማ ባጽዕ ስለ ዝተኣሳሰር፣ ካብ ብመሬት ድማ ብባሕሪ ክጓዓዙ ስለ ዝመርጹን ስለ ዝሓጽርን ኣተኩሮ ክወሃቦ ዘኻኺሮም። ምምሕዳር ከባቢ ኢንገል ካብ ወደባዊት ከተማ ባጽዕ ንደቡባዊ ምብራቕ ኣስታት 160 ኪሎ ሜተር ርሒቓ ትርከብ። ሃማማተኤ ዞባ ማእከል ብሞያታት ቀዳማይ ረድኤት፣ መባእታ ጋዜጠኝነት፣ ኮምፒውተር፣ ሕመረትን ካራተን ዘሰልጠኖም 1464 ተምሃሮ ብ15 ሰነ ኣመሪቖም። ኣብ ኣዳራሽ ምምሕዳር ዞባ ማእከል ኣብ ዝተኻየደ ስነ ስርዓት ምምራቕ፣ ሓላፊ ሃማማተኤ ዞባ ማእከል መንእሰይ ሳምሶም ክፍለ ኣብ ዘስምዖ ቃል፣ ቀንዲ ዕላማ ናይቲ ስልጠና መንእሰያት ዝተፈላለየ ሞያታት ቀሲሞም ንዘጋጠሞም ብድሆታት ብዓወት ብምስጋር ንነብሶምን ንሕብረተሰቡን ንኽጠቐሙ ምዃኑ ጠቒሱ፣ ምስዛ ብምዕባለ ትሕምበብ ዘላ ዓለም ንኽትጓዓዝ ዕጥቂ ፍልጠትን ሞያን ኣገዳሲ ምዃኑ ኣስሚሩሎ። ሓላፊ ፖለቲካን ውዳበን ሃማማተኤ ዞባ ማእከል መንእሰይ ሮቤል ከበደ ብግዲኡ፣ ብቕዓት ተምሃሮ ክብ ንምባል ዝተፈላለዩ መደባት ከም ዝካየዱ ብምሕባር፣ ተመረቕቲ ንዝቐሰምዎ ሞያ ብግብሪ ክሰርሕሉን ናብ መዛንኦም ከመሓላልፍዎን ተላብዩ። ተመረቕቲ ንኤሪና ኣብ ዝሃብዎ ሓበሬታ፣ እቲ ስልጠና ክንዮቲ ሞያዊ ብቕዓት ኣብ ምዕባይ ዘለዎ ደራኺ ተራ፣ ብድሆታት ንምግጣም ዝህልወካ ጥበብ ኣብ ምስናቕ ጠቓሚ ምዃኑ ጠቒሶም፣ ብዝተምሃርዎ ሞያ ሰሪሖም ሃገሮም ኣብ ዝለዓለ ምዕባለ ንምብጻሕ ከም ዝጽዕሩ ኣረጋጊጾም።